ያ፣ ሎሚ ቀዳም እንዲ ናብራና። ቀዳም ቀዳም ኢኻ ትሓስቦ ናብራና። ደሓን ተኾንካ ትቐስን። ቤተክርስትያን ትኸይድ፣ ንኣምላኽ ተመስግኖ። ዘይብልካ ከስቑጥ እዩ። መርሓቂ ናብራና ብላ ኣሎ። ያ፣ ሓደ 33 ቢልዮን ሕዝቦ ትርኢ። ደሓር ናብቲ ምስ ከድካ ከዓ ሽዱሽተ ብጥሜት ሞይቶም ትሰምዕ። ይኣክል እኮ እዩ እቲ ገንዘብ። እንተዝከፋፈልሲ ይኣክል እዩ። 33 ቢልዮን ኣብ ባንኪ ደሓር ሕልና ዘይብሎም። ደይብሃ፣ ደይድንግጹ። እቲ ቁሩብ ዘለዎ ይድንግጽ። እቲ 2000 ዘለዎ ይድንግጽ። ያ፣ ማዕጾ ናና፣ ወርቂ ኣለዎ። ያ፣ ከምዚ ቀይሕ ገለ ነይሩሲ ተደምሲሱ። ዋ፣ ማይ ንፋስ ወሲዱ። ያ፣ ስሙ፣ ስሙ፣ ስሙኻ። ኣባት ነፍሲ፣ ያ፣ ኣባት ነፍስና ሲ ረሲዕዎ። ንምሓሽ እንከብለካ። እንዳሞትካ እኳ። ፍርቂ ሰዓት ተሪፍካ ክትመውት ሲ መን ኢኻ ሽምካ ብለካ። ኣባት ነፍሲ። ክላስ በልካ እዩ። ናይ ኤርትራ ኣቕሽቲ ወይ ሎም ብፋስ ጌርካ ሲ ንኩሎም ትቆርጾም። ያ፣ ከምዚ ጠጠው ኣይብልን እዩ። ንፋስ መጸ ናብ ዝኸይድ መዕጸዊ ኣይብልን። መን ክሰርቀካ? ያ፣ ከምዚ ክሳብ ነይሩ። ንላዕሊ ፓላሶ ማለት እዩ። ያ። ማንም ይጽውዖ። እ? ኣባት ነፍሲ ከማን ዘይፈልጦ። ኣብ ፍቕሪ ግን ማዕረ። ያ፣ ዋላ ሓንቲ። ያ፣ መጨረሻ ኮንታ እያ። ድኻ እንታይ ኣለትና መጨረሻ? በቃ፣ ፍቕሪ ትመውት፣ ሽምዓ ወሊዕልካ፣ በቃ፣ መጨረሻ ንሳ እያ። ሃብታምን ድኻን መዓስ እዩ? መጨረሻ እያ። እታ ሳንዱቕ ምስ ኣተኻ፣ ደሓር ሽምዓ ወሊዕልካ። እምበር ከለኻ፣ ሓደ ብፌራሪ ውንጨፍ፣ ብሄሊኮፕተር፣ እቲ ሓደ ኸዓ፣ ኣብ መንገዲ ተደርብዩ። ሕጂ ምስ መራይሲ፣ ኣብ መንገዲ ስቕ ኢሉ ሰብ መውት። ስቕ ኢሉ፣ እንዳኸደ ከሎ ጠረብ፣ እንተኾይኑ ጠምዩ። ይኸይድ፣ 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 ጠረብ፣ እንተኾይኑ መይቱ፣ ጠምዩ። የለን ምግቢ፣ ዓጽዮሞ እንደ። ዋይ፣ ትማሊ ርኢ ነይረሲ፣ ሰንቢደ ወደይ፣ ብላይ ቆልዑትን ኣረገውትንሲ። ያ፣ እንድሕር ጾምካ ስዕስ ኾንካ እኮ። ግን በዓል እቲ ህዝቢ። ንግሆ ንግሆ ከይዱ ኣብ ኤክስፖ መጺኻ ኣለይ ዶ ክብል? ችግር ድኹም ህዝቢ። ሕጂ ይስሕቖም። ኣብቲ ኣስመራ ፓላስ ጥቓ ኤርፖርት ኣብኡ ሽዱሽተ ኣንስቲ ኣምጺኡ፣ ካብ ስዑዲ፣ ካብ ግብጺ መዓት ገንዘብ፣ ካብ ኢትዮጵያ ኸኣ ፈዳይን ኣትዮም ኣለዉ፣ ዝቐትሉ። ነቶም ዝጠመዩ ይቐትልዎም። ያ፣ ቀደም እንታይ ኢልና? ኣይትሳዕስዑ፣ ኣይተጣቕዑ። ሓውኻ ክእሰር ከሎ ተዛረብ። ብጻይካ ክብደል ከሎ ተዛረብ። ኣብይ ጅግና ብኻ እምበር እዩ። ንዕኡ ዝወለደት መሸኒት፣ ንዕኡ ዝወለደት ማህፀን፣ ንዕኡ ዝወለደት መዓኮር፣ ንዕኡ ዝወለደት፣ ካብ ጎንደር ይመጽእ። እዛ መንገዲ። ያ፣ በቃ ኣብ ሰማይና ቁሩብ ፍትሒ እንተ ረኸብና ኤርትራውያን፣ ያ፣ ኣብ ኣፍሪቃውያን መጨረሻ ንሳ እያ። ወዲእለ፣ ያ፣ ክንደግሞ ኢና፣ እንታይ ደኣ እሞ ናብራና ብላ ኣሎ። ሓቂ ናብራና 59 ዓመት ካልእ ከይተዛረብና ናብራና ጥራሕ። ድኽነት፣ ጥሜት፣ እስር ቤት፣ ረሺኖሞ፣ ቀቲሎሞ፣ ኣዝዲፎሞ፣ ሓሪዶሞ፣ ደሃይ የብሉን፣ ክቐትልዎ እዮም። 59 ዓመት። ኣብዚ 59 ዓመት ዓለም ክንታይ ኮይና? ሚልኪ ወይ፣ ጋላክሲ፣ ጁፒተር፣ ፕላኔት ተረኺበን፣ ሳተላይት ከይደን፣ ክንደይ መራሕቲ መፂኦም፣ ክንደይ መራሕቲ ከይዶም። ኣብ ኣሜሪካ ሲ እዞም ሻዕብያ ካብ ዝመፁ ጥራሕ ሲ ሽዱሽተ መራሕቲ መፂኦም። ሽዱሽተ መራሕቲ ይመርፅዎም ይኸዱ፣ ይመርፅዎም ይኸዱ። ኣብ ኤርትራ ከምኡ ዶ የለ? ኣብ ኤርትራ ከ እንታይ? ምስ የመን ውግእ ክንጅምር ኢና። ይስዕስዕ ይብሉኻ፣ ይስዕስዕ፣ ምሉእ ለይቲ ይስዕስዕ። ስዒርና ይብሉኻ ሽዑ። ምስ ጅቡቲ ቀዳም ክንጅምር ኢና ይብሉኻ። ይስዕስዕ። ምስ ሱዳን ዕለት 21 ክንጅምር ኢና ይብሉኻ። በቃ ምስ ኩሎም ተዋሲኡ። ያ ጸወተሎም ነይሩ። ሳዋ ኣይግባእን እዩ ነይሩ። ነቲ መንእሰይ ሲ ተኣኪቡ ጸኒሕዎ ሲ ከጥፍኦ ደልዩ። ደሓር እንታይ ኢሎሞ? እሞ ሳዋ ዘይንገብር፣ ሳዋ፣ ሳዋ። ንወዲ ትኹል ጸዊዖሞ፣ ሳዋ ኢልካ ድረፍ ኢሎሞ። ወይ፣ ወዲ። እሞ ሰላም ንኹልኹም። Thank you። እቲ ኮመንት የንብቦ እየ። ለይቲ እየ ዘንብቦ ምስ ደቀስኩ። ገሊኦም ብጣዕሚ እዮም ዝምልሱለይ። ሓደ ክልተ ኣለዉ ልጉማት እምበር። Anyway፣ ጸሎት እገብር ኣለኹ። ኢየሱስ ለውጢ ምጻና እብሎ ኣለኹ። እምበር ኤርትራ ተወዲኣ እያ። ሕጂ ዘሎ ጥሜት፣ ሕጂ ዘሎ ሕማም፣ ናይ ኤርትራ ገንዘብሲ ኣበይ ይጠፍእ? ንኦሮሞ፣ ንሶማል፣ ንተረሪስት። ሕጂ ኸኣ ናይ ኤርትራ ኸኣ ኣብ ውሽጢ ኢትዮጵያ ኣትዮም ኣለዉ፣ ኮማንዶ ገለ ዝበሃሉ። ትስብ ወይ ክሓምቕ። ቤተሰብና ሓሚሞም፣ ጠምዮም፣ ይኣኽለና። መን መሪጹ እኳ ደይብሉ። ዋ፣ እዛ ወደይ። ማዕረ ከምዚ ሰብሲ ክሳቐ የብሉን። ያ ንፋስ ወስዶ። ያ ብወርቂ ብገለ። ያ ጎደና ከመን የብሉን፣ ሽም ገለ የብሉን፣ ቁጽሪ የብሉን። ማንም ጽውዖ። ንሕና ኸዚ ኣባት ነብሲ ረሲዕዎ። መስቀል ሕዚ መፂስ መን ኢኻ ሽምካ ብለካ። እንዳሞትካ እኮ እዩ። ያ። ያ ሓንቲ እንታይ መጨረሻ ሽዑ ኔርካ ኔርካ እታ ተስፋ ደላትና ፍቕሪ፣ ሳንዱቕ፣ ቀብሪ፣ ሽምዓ፣ በቃ። RIP ኣብዚ ኸዓ RIP ጽሑፉልካ ተወሊዱ ዓሪፉ። ኣብ ገለ መይቱ እዮም ዝብሉኻ። ተወሊዱ፣ መይቱ። ኣብ ኤርትራ ግን ተወሊዱ፣ ዓሪፉ ይብሉኻ። ወይ ሓቆም ምዕራፍ፣ ምዕራፍ ዓይሽ እንተ ደኣ። እምበር ኣብ ካልእ ዓዲ መይቱ እዮም ዝብሉ። ኣብ ኤርትራ ግን የዕሪፉ እዮም ዝብሉኻ። የዕሪፉ ይብሉኻ። የዕሪፉ። ብፍላይ ሕጂ ኣብ ኤርትራ ዕረፍቲ ይሓይሽ እኮ። ሰብ ጸሎት ይገብር። ኢየሱስ ክዓርፍ የለካ። ዓዲ ጀጋኑ፣ ባሕሪ ኣለና፣ ዓሳ ኣለና፣ ደሴት ኣለና። ጅግና ኤርትራዊ፣ ጅግና ሓሶት። ኩሉ ሓሶት እዩ። ሳዕሳዒት፣ ጣቓዒት። እያ፣ ብሰብ ዘይተመርጸ ኣይመርሓካን እዩ። ክንደይ ግዜ እኮ ነጊሮምና እዮም። መን ክሰምዓካ? ንዕኡ ዝወለደት መሸኒት ኢለን ይስዕስዓ። እያ፣ መሸኒት ኢለንሲ ባንዴራ ገይረን መሸኒት ስኢለንሲ ይስዕስዓ ኣብኡ ኣብቲ ኤክስፖ። በዚኣ ዝወፀ መሸኒት ጅግና መራሒና ብላ። ኣታ መሸኒት ኩሉ ሓደ እዩ። እዞም ባዶ ሰለስተ ዝበሃሉ ኣለዎ፣ በድበድ የብሎም፣ ደቂ ሸራ። ያ፣ ፍቕሪ። እኔ መቸ፣ ጽቡቕ መዓልቲ። በስመ ኣብ ወወልድ ወመንፈስ ቅዱስ። ኢየሱስ ሓግዘና እባ። ኣብዚ ጸልማት ግዜ፣ ኣብዚ ሕማቕ ግዜ። ያ፣ ሕጂ ኢና ንደልየካ ቀንዲ። ኣደይ ማርያም፣ ንወድኺ እባ ተስእዮ። ኣቢልና።